እዙይ ድምጽ ራዲዮ ኤረና እዩ። ዕለታዊ ዜና ለበዳ ኮሮና ቫይረስ ኣብ መላእ ዓለም ከስፋሕፍሕ ካብ ዝጀመረሉ ብዘን ዝሓለፋ 3 ሰዋርሕ ጥራይ ብውሕዱ 127 ጋዜጠኛታት ከም ዝሞቱ ተገሊጹ። ጀኔቫ ዝመደበሩ ፕሬስ ኤምብለም ካምፔይን ዝተባሃለ ትካል ኣብ ዘውፅኦ መግለጺ ሰራሕተኛታት ሚድያ ብዛዕባ እቲ ለበዳ ንህዝቢ ኣብ ምሕባር ኣብ ቅድመ ግንባር ተሰሊፎም ምጽንሖም ብምዝኽኻር በዚ ድማ ቀዳሞት ግዳያት ክኾኑ ከም ዝኽኣሉ ፍሊጡ። ኣብ ሃገራት ኣፍሪቃ ብውሕዱ 12 ጋዜጠኛታት ህይወቶም ክስኡን እንከለዉ ደቡብ ኣሜሪካ 62 ጋዜጠኛታት ብምስኣን ዝለዓለ ቁጽሪ ዘመዝገበት ኣህጉር እያ። ኣብዚ ናይ ለበዳ እዋን ሓያሎ መራሕቲ ሃገራት ኣፍሪቃ ጋዜጠኛታት ብዛዕባ እቲ ሕማም ሪፖርት ከይገብሩ ብምፍራህን ብምእሳርን ሓበሬታ ከይወፅእ ክዕፍኑ ከም ዝሰራዩ ተጣበቕቲ መሰል ጋዜጠኛታት ስምዕታ ከቕርቡ ጸኒሖም እዮም። መልእኽቲ ስርዓታት ኣብ ዘለወን ሃገራት ህዝቢ ኣብ ገገዝኡ ተወሺቡሉ ብዘለዎ እዋን ነቲ ጋጣሚ ብምጥቃም ስውር ግፍዕታት ክፍጸም ጸኒሑ እዩ። ግብፂ ኣብ ደቡብ ሱዳን ወተሃደራዊ ማዓስከር ክትሃንጽ እያ ተባሂሉን ዝወፀ መግለጺ መንግስቲ ደቡብ ሱዳን ናይ ኣሉታ ምላሽ ይብሉ። ማዕከናት ዜና ደቡብ ሱዳን ኣብ ዘቃልሖ ሓበሬታ ግብፂ ብዝሓተተቶ መሰረት መንግስቲ ደቡብ ሱዳን ፍቓድ ስለ ዝሃበ ፓጋ ካብ ዝተባሃለ ከባቢ ወተሃደራዊ ማዓስከር ክትሃንጽ እያ ዝብል እዩ ነይሩ። እንተኾነ ሚኒስትሪ ጉዳያት ወጻኢት ሃገር ብ4 ሰነብ ዘውፅኦ መግለጺ ጋዜጠኛታት ውሽጢ ሃገር ብዝሃብዎ ጉጉይ ሓበሬታ ዝተበገሰ ናይ ማሕበራዊ ሚድያ ጎስጓስ ዳ እምበር ዝኾነ ሓቅነት የብሉን ኢሉ። እቲ መግለጺ ብተወሳኺ ኣብ መንጎ ግብፅን ኢትዮጵያን ተፈጢሩ ዘሎ ዘይምርድዳ ብሰላማዊ መገዲ ክፍታሕ ድሌት መንግስቲ ደቡብ ሱዳን ምዃኑ ኣስሚሩሎ። ግብፂ ኣብ ደቡብ ሱዳን ወተሃደራዊ ማዓስከር ክትሃንጽ ዝደለየትሉ ቀንዲ ምኽንያት ምስ ኢትዮጵያ ናይ ውክልና ኩናት ንምኽፋት ክትዕማይላ ዝብል ትንታነ ክወሃቦ ቐኒዩ። ኣምባሳደር ደቡብ ሱዳን ኣብ ኢትዮጵያ ጄምስ ሞርጋን ብወገኑ ንጋዜጠኛታት ኣብ ዝሃቦ ቃል ኢትዮጵያ ኣብ ሃገሩ ሰላም ክሰፍን ኣበርቲዕን ካብ ዝሰርሓ ዘለዋ ሃገራት እያ ድሕሪ ምባል ደቡብ ሱዳን ነዚ ሰናይ ተበግሶ ዝቖልፍ ዝኾነ ተግባር ኣይትፍጽምን እያ ኢሉ። ብጉዳይ ኣጠቓቕማ ናይል ብዝምልከት ኣብ መንጎ ግብፅን ኢትዮጵያን ተወሊዑ ዘሎ ዲፕሎማስያዊ ቁርቆስ ናብ ዝለዓለ ጠርዙ ከየምርሕ ስጋት ሓያሎ ወገናት እዩ። ዚምባብዌ ብኮሮና ቫይረስ ዝተለኽፉ ዜጋታት ተወሺቦምሉ ካብ ዝነበሩ ማእከላት ናይ ዝሃደሙ ስም ዝርዝር ወግዓዊ ገይራ። መንግስቲ ዚምባብዌ ብኮሮና ቫይረስ ናይ ዝተለኽፉ ዜጋታት ስማት ዝርዝር ብወግዒ ክገልጽ ብሰበስልጣን ዝቐረበ እማመ ካብ ተጣበቕቲ መሰል ደቂ ሰብቲ ሃገር ሓያል ተቃውሞ ክገጥሞ ምጽንሑ ዝፍለጥ እዩ። ሰብ ሞያ ሕክምናት ሃገር ብወገኖም ኣስማት በዚ ቫይረስ ናይ ዝተለኽፉ ሰባት ንህዝቢ ምግላጽ መሰል ዜጋታት ምግሃስ ስለ ዝኾነ ደው ክብል ተማሕጺኖም እዮም። ካቢኔ ሚኒስትራት ዚምባብዌ ብሰሉስ 2 ሰነብ ዝወዓሎ ኣኼባ ስም ዝርዝር ሕሙማት ንህዝቢ ክንገር ኣብ ዝብል ዛዕባ ምዝታዩ ፍሊጡ እዩ። እንተኾነ ሓያሎ ሰባት ካብቲ ተወሺቦምሉ ዝነበሩ ማእከላት ካሃድሙ ስለ ዝጀመሩ መንግስቲ እቲ ሃገር ኣስማቶም ንህዝቢ ብምንጋር ክንጽሎም ብወቢሉ ኸዓ ናይ ሕልና መቕጻዕቲ ክኾኖም ብምባል ስም ዝርዝር ናይ ኣሳት 50 ሰባት ኣውፂኢሎ። ኣብ ገለ ሃገራት ኣፍሪቃ ህዝቢ በቲ ቫይረስ ንዝተለኽፉ ሰባት ብሓዊ ከቃጽሎም ምፍታኑ ከም ኣብነት ዝጠቐሱ ጠበቓታት ሃገር ብወገኖም እዚ ስጉምቲ እዚ ኣብ ሕብረተሰብ በሰላ ዝገድፍ ከይከውን ተላብዮም። ዚምባብዌ ዛጊት 226 ብኮሮና ቫይረስ ዝተለኽፉ 4 ሰባት ዝሞቱ ከምኡውን 29 ዝሓወዩ መዝጊባላ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።